سلام كبرات تخطاتلتي هيلن تايمز كما يتخونو نلوم قريبنا لكم زلنا مدب بزعب حاطر تاريخ كبرا بونا ممهر موسى آروني يزدس اسمه كتكاتاتو لنا بخبر نعدم ممهر موسى آرون بحموش حملة شعنش عتميتن سلاسان أبس مراك كاب أبوهم أتو آرون موسان أديهم ورو مارتا آرون انتوليدهم أب جزا كنشي أسمرا مس ولدومن مناس حوام أتو إياسو آرون عبيهم كاب شدش عموتهم بحربنيا ممر ولد أب ولد ماريم بأتاوا وعك أش ممر موسى آرون أيا ولد أب وانجلاويت بيت مرت جزا كنشا نايلوم بيت مرت يساق تولد مدن فيدل قصيرومن بيت مرت تخصكيسومن إذا بيت مرت زيا دحريك أش ممر موسى آرون ممهرن رأس ممهرن كوينوم زغلغلولا بيت مرتيا أب بيت كريستيانن سدرا بيتومن بتمرت وانجيل إنها تهانتو زعبيو كاشي ممر موسى آرون كساب مززام مأكلاي درجات مرتوم أب وانجيلاو بيت مرت جزا كنشا تماهيروم قتيلهم بمشتاو تمرتي أبناي أسمرا English Language Institute نجال عمتات تماهيروم كابناي لندن بيتل كوليج ناي كالاي درجات مرتوم وديهم أبناي ممهر مويا مسأتوون أب 25 عموتهم بحاليوت لوتوران وورلد فيدريشن أب أمريكا ناي مهدرة تمرتي سكولارشيب عدل توهيبهم نخلط عمتات أب كوليج تماهيروم كاشي ممر موسى آرون أب زمن ممحدار إنجليز أب 18 عموتهم ممر كخونو تمريتهم كله أب مويا ممهرنا ناستات 45 عمتات سنيحهم بعلم زكايدو ومصنعتي أب ناي ممهرنا زمنهم ناستات 10,000 تمهارو بعلم هيرومهم ويزم تمهارو أبتنسوم زمهارلون زم حدرون بيت تمرت تمهيروم كاشي ممر موسى آرون كاب كله ناي سرح أقولقلتهم ناي ممهرنا عيهم لخلو كم زحقسهم يزاربون نيروم بشعنش عتميتن 53 مس بعلت بيتهم ورو رقبو كاشي يوسف تمرعيم تشعت قول عدما وليدهم أمهيرومن كاشي ممر موسى آرون حدا اوان كم زمسكرو انا قال خطري ايبلن ايه نيره اتا انا خبطحو زحلمو زنبركو درجات مرتي دقين تزبطحو زبل حلم نيروني إلهم نيرهم كاشي ممر موسى آرون اتا قدم خلو زفتو زنبرو عينت عيو ممهرنا ايو زنبره قناخ معرئيو كالعيو نيروهم نسو خاا بقندو مصحف ايو نيرو نسوم اب حدا اوان كم زبلوو مصحف مس منباب زتتحازه ايو تنبب انت اخونكا كتصحف تخل انت زي كوينو مصحف بعلو كاب لعل زودقك ነገር አይኮነን لعل عسرا مصحفتي بتግርኛን بتግረን ዝጽحፉን ዝተርጎሙን ቀሺ መምር ሙሳ አሮን መጽሐፍ ከመይ ከም ዝጀመሩ ሓደ ግዜ አዘንቲዮም ነይሮም እቲ እዋን ኣብቲ 6 ቋንቋታት ዝምህር ዝነበረ ወንጌላዊት ቤት ትምህርቲ ገዛ ከንሻ መባእታ ደረጃ ትምህርቶም ዝዛዝሙሉ ግዜ እዩ ነይሩ ናይ ሰዋስው ትግርኛን ቋንቋ ፈረንሳይን መምህሮም ዝነበረ ቀሺ አሌሳንድሮ ትሮንስ ተባህሉ ኢጣሊያዊ ካህን ወንጌላዊት ቤተ ክርስቲያን ናይ ተማሃራይ ሙሳ አሮን ናይ መንባብ ልምዲ ተዓዚቦም ንስኻ በብሰሙን ሓደ መጽሐፍ አንቢብካ ትውድእ ስለ ዘለኻ በቋንቋ ትግርኛ ክትርጉም ወይ ክትጽሕፍ ትኽእል ኢኻ በልዎ ቀሺ መምህር ሙሳ አሮን ኣብ 20 ዓመቶም ነታ ናይ ዳንኤል ደፎ ሮቢንሶን ክሮዞ ደጋጊሞም ምስ ነበብዋ ድማ ናብ ቋንቋ ትግርኛ ተርጊሞማ ነታ መጽሐፍ ብልቓሕ ምስ ኣሕተምዋ ኣብ ኣብያተ ትምህርትን ዕዳጋን ሰፊሕ ተቐባልነት ረኺባ ብተደጋጋሚ እውን ንማሕተም በቂዓ ካልአይቲ መጽሐፍ ኣብ 25 ዓመቶም ዝጽሓፍዋ ናይ ባዕሎም ድርሰት ዝኾነት ወርቃሃ ትብል ልብወለድ እያ እዛ ልብወለድ እዚኣ ነቲ ኣብቲ ግዜቲ ኣብ ከተማ ኣስመራ ገኒኑ ዝነበረ መንዝርና እተመልክት እያ ነይራ
ምስ እቲ ሓትመት ድማ ካብ 4000 ቅዳሓት ኣብ ቀዳመይቲ ሰሙን ጥራይ 1000 ቅዳሓት ተሸይጦም። መጻሕፍቶም ካብ ምርምርን ተባዕ መጽናዕትን ዝተመርኮሱ ከም ዝነበሩ ኣረጋጊጾም ኣለዉ። መጻሕፍቶም ንረብሓ ዘይኮነ ብርቱዕ ውሽጣዊ ድሌቶም ንምርዋይ ዝገበርዎ ኣበርክቶ ከም ዝኾነ እውን የረድኡ። ቀሺ መምህር ሙሳ ኣሮን ኣብ ዘመን ህይወቶም ካብ ዝፈጸምዎ ብሉጻት ስነ ጽሑፋዊ ዕዮታት እቲ ዝዓበየ ምትርጓም መጽሓፍ ቅዱስ ትግረ እዩ። ቀሺ መምህር ሙሳ ኣሮን ኣብ ገዛ ከንሺ ኣስመራ እኳ እንተዓበዩ እቲ ናይ ቋንቋ ትግረ ክእለቶም ካብቲ ወለዶም ንኽልቲኦም ደቆም ዝሓገጉሎም ስድራ ቤታዊ መምርሒ ዝተለዓለ እዩ ነይሩ። እቲ ናይ ገዝኦም መምርሒ ካብ ድርኩኺት ቤት ንውሽጢ ቋንቋ ትግረ ጥራይ ምዝራብ፣ ካብ ድርኩኺት ቤት ንደገ ኸኣ ቋንቋ ትግርኛ ጥራይ ምዝራብ ዝብል ጽኑዕ ትእዛዝ እዩ ነይሩ። እዚ ኣተዓባብያ እዚ ቀሺ መምህር ሙሳ ኣሮን ንቋንቋታት ትግረን ትግርኛን ብማዕረ ብጽፈት ክመልኩ ኣኽኢልዎም። ብዘይካዞም ክልተ ቋንቋታት ቀሺ መምህር ሙሳ ኣሮን ካልኦት 10 ቋንቋታት ማለት ግዕዝ፣ ኣምሓርኛ፣ እንግሊዝ፣ ጣልያንኛ፣ ፈረንሰኛ፣ ዓረብኛ፣ ሽወደንኛ፣ ኪስዋሂሊ፣ ዕብራይስጥን ጽርዕን ይመልኩ ወይ ይዛረቡ ነይሮም። እቲ ናይ ቋንቋ ትግረ ዓሚቕ ክጭበጥ ዝኽእል ዕላማ ናይ ፍልጠቶም ዳሕራይ ኣብ ምእራምን ምትርጓምን መጽሓፍ ቅዱስ ትግረ ኣገልግሎቶም ከበርክቱ ኣኽኢልዎም። መጽሓፍ ቅዱስ ትግረ እቲ ናይ መጀመርያ ናብ ሓድሽ ኪዳን ሕታሙ ብቀሺ ዳዊት ኣማኒኤልን ቀሺ ተወልደ መድህን ገብረ መድህንን ተተርጊሙ ብ1902 ኣብ ከተማ ኣስመራ ተሓቲሙ። እቲ ካልኣይ ሕታሙ ኸኣ ብሽወደናዊ ቀሺ ካርል ሮደን እተመርሐ ብመምህር ጢሞቴዎስ ፋይድ፣ መምህር ኣልኣዛር ህዳድ፣ መምህር ይስሐቅ ሓመድ፣ መምህር ሳሙኤል ዕትማንን ቀሺ ዮሴፍ ሓመድን ተዳልዩ ብ1931 ኣብ ኣስመራ ተሓቲሙ። ድሕርቲ ናይ 1925 ናይ ዶክተር ሪቻርድ ሱንድስትሮም፣ ቀሺ ዮሃንስ ኢሜልዮስን መምህር ዕቑባዝጊ መንዳልን ናይ መዝሙር ዳዊትን ትንቢት ኢሳያስን ትርጉም እቶም ዝተረፉ መጽሓፍቲ ብሉይ ኪዳን ብቀሺ ካርል ሮደን ኣብ ሽወደን ናብ ቋንቋ ትግረ ተተርጊሞም። ድሕሪ ኣስታት 50 ዓመታት ድማ ሙሉእ መጽሓፍ ቅዱስ ትግረ ንምድላው ቀሺ መምህር ሙሳ ኣሮን ምስ በዓልቲ ቤቶም ወይዘሮ ርግቡ ዮሴፍን ምስ ቀሺ ኣክሰል በርጉልድን ካብ 1978 ጀሚሮም ንልዕሊ 10 ዓመታት ኣብ ናይሮቢ ኬንያን ዳላስ ሕቡራት መንግስታት ኣሜሪካን ጽዒሮም ብ1988 ድማ ሙሉእ መጽሓፍ ቅዱስ ትግረ ተሓቲሙ ንህዝቢ ተዘርጊሑ። ቀሺ መምህር ሙሳ ኣሮን ብ1997 ናይ ክህነት ማዕርግ ተዋሂቦም ቀሺ ኮይኖም ኣብ ወፃኢ ሃገርን ኣብ ውሽጢ ኤርትራን ኣብ ወንጌላዊት ሉተራዊት ቤተ ክርስቲያን ብክህነት አገልግሎም ኣብ ዘመን ህይወቶም ኣብ ቤተ ክርስቲያን ከም ኣሰናዳኢ መልእኽቲ ሰላም ንልዕሊ 15 ዓመታት ከም ዋና ጸሓፍን ኣመሓዳርን ቤተ ክርስቲያን ከም ዘማሪ ኣባል ማሕበር መጽሓፍ ቅዱስ ከምውን ኣብ መፋርቕ ሰብዓታት ኣብ ገጠራት ኤርትራ ኣብ ምጥፋእ መሃይምነት ከምቲ ሓደ ፍላስፋ ነቲ ኣብ ውሽጥኻ ዘሎ ክትገብሮ ዝግባእካ ነገር ጓሕጉሕካ ምስ ፈጸምካዮ ናብ መቃብርካ ውረድ ዝበሎ ቀሺ መምህር ሙሳ ኣሮን ንኹልት እቲ ኣብዛ ዓለም ክገብሮን ክጽሕፎን ዝነበሮም ነገራት ፈጺሞሞ ብምኽንያት ሕማም ኣብ መብል 81 ዓመቶም ብ8 መስከረም 2011 ዓሪፎም ስነ ስርዓት ቀብሮም ብ9 መስከረም 2011 ኣብ መካነ መቃብር ጸጽራት ተፈጺሙ። ገለ ካብ መጽሓፍቲ ሙሳ ኣሮን ዓርክ ተማሃራይ፣ ሮቢንሶን ክሩሶ ትርጉም፣ ክታብ ኣጋእዞት ወቅራን፣ ጎደናት ትምህርቲ፣ መጽሓፍ ፊደል፣ ጎደናት ትምህርቲ ካልኣይ መጽሓፍ፣ ወርቃሃ፣ እምባ ፍራሽ፣ መጽሓፍ ቅዱስ ትግረ፣ ናይ መጽሓፍ ቅዱስ መዝገበ ቃላት ትግርኛ፣ ናይ መጽሓፍ ቅዱስ ክብት ቃላት፣ መዝገበ ቃላት ስማት ኤርትራውያን ኣብ ዓውዲ ስራሕ፣ ክታብ ቃላት ህግያት ትግረ፣ ጽሕፈት ቋንቋ ትግረ፣ ገበይ ሓዮት፣ ሜራስ ዝብላን እየን። ብሰላም ዕረፍ ክቡር ኣቦና መምህር ሙሳ ኣሮን።
كبرى تخاتاتلتي هيلن تايمز نلوم قريبنا زنبرنا حاجر تاريخ كبرى أبونا ممر موسى أرون نزي مسل بزغربنا مدب عجيبكم كتكونوا تمنيتنا يو أب مدبنا زلكم رئيتو وينغفيتا أبوتا كومنت تصفرلنا نمتبع كا شير لايك سبسكرايب مقبر أي تروسعنا اندابلنا أب زمت بغالة حسو كساب نراخب سسناي